سلام ቤተሰብ ሰጉም ሃብ ሎሚ ዕውት ወዲ ተባዕታይ ክገብሮም ዝግብኦ ሓሙሽተ ናይ ህይወት መሳልል ሒዘልኩም ቀሪብ ኣለኹ ነዚ ቻናል ሓደሽቲ ዝኾንኩም ብዙሕ ትኸስብሉ ቻናል ስለ ዝኾነ ሰብስክራይብ ግበሩ ዓለም ንድኹማት ቦታ ይብላን ክትነብር እንተደሊኻ ክትሕይል ጥራይ ዘለካ እዚ ዝኸውን ድማ ነዞም ሓሙሽተ ናይ ህይወት መትከላት ምስ ትገብር ጥራሕ እዩ ቀዳማይ ስነ ስርዓት ወይ ድማ ዲሲፕሊን ስምዒትካ ይትስማዕ ምክንያቱ ስምዒት ከዳዕ እዩ ሎሚ ኣለኹ ይብለካ ጽባሕካ ኣይጠልመካ ስነ ስርዓት ግን ዋላ ኣብ ዘይጥዕም እዋን ስራሕካ ንክትውድእ ዓብዪ ሓይሊ እዩ ዝኾነካ ሰብኣይ ክበሃል እንተኮይኑ ስምዒቱ ክገዝእ እምበር ብስምዒቱ ክግዛእ የብሉን ካልኣይ ቃንዛ መሳልልካ እዩ ካብ ቃንዛኻ ይተደም ተቐበሎ ምክንያቱ ሎሚ ዘሰቃይካ ዘሎ ፃዕሪ ጽባሕ ከም ዋልታ ኮይኑ ክሕልወካ እዩ ሓፂን ኣብ ሓዊ እንተዘይኣትዩ ቅርፂ ይሕዝን ንስኻ እውን ብፈተና እንተዘይሓሊፍካ እቲ ትደልዮ ሰብ ክትከውን ኣይትኽእልን ስለዚ ዘለካ መማረፂ ቃንዛኻ ናብ ሓይሊ ምቕያር እዩ ሳልሳይ ብስቕታ ስራሕ ዓዊልካ ይትዛርብ ዕላማኻ ንኹሉ ይትንገር ዓለም ብዘረባ ዘይኮነስ ብውፅኢት እያ ትግዛእ ዓወትካ ኣብ ሱቕትኻ ነጾ ሰባት እንታይ ይገብር ኣሎ ኢሎም ክግረሙ ከለዉ ንስኻ ግን ብዓወትካ መልሲ ሃቦም ውፅኢትካ ካብ ድምፅኻ ንላዕሊ ይዛረብ ራብዓይ ሙሉእ ሓላፍነት ወይ ድማ ኣብሶሉት ሬስፖንሲቢሊቲ ኣይተመኽኒ ንውድቀትካ እውን ናብ ሰብ ኣይተላግብ ቅድሚ ሕጂ ብዙሕ ምኽንያታት ክነብረካ ይኽእል እዩ ሕማቕ ድሕረ ባይታ እንተነይርካ ድሕረ ባይታኻ ንዓኻ ውሳነ ክኸውን የብሉን ንስኻ ኢኻ ናይ ህይወትካ መራሒ ኩነታት ክቕየር እንተደሊኻ መጀመርታ ውሳነኻ ቀይር ምክንያቱ ብቑዕ ሰብኣይ ባዕሉ እዩ ንህይወት ሓላፍነት ትወስድ ሓምሻይ ምስ ዕዉታት ተሰለፍ be at the circle of winners መንነትካ ብዕርኽትኻ እዩ ዝፍለጥ ምስ ድኹማት እንተውዒልካ ሓደ ካብኣቶም ክትከውን ኢኻ ምስቶም ዝሓልሙ ዝሰርሑን ዘተባብዑኻ እንተጸጋዕ ካብቲ ዘይጠቅም ቦታ ወፂኻ በይንኻ ንምጓዓዝ እንተተገዲድካ እውን ኣይትፍራሕ ካብ መሰነፋት መውዓል ዋላ ንበይንኻ ብመንገዲ ዓወት ምጓዓዝ ይበልጽ ተስእ ሎሙናትካ ህይወት ንዝቃለሱ ጥራያ ኣኽሊል ትደፍእ